ተነቢቡ ዘድል መምሕያሽ ተገይሩሉ ናይ መጨረሻ መልክዑ ክሕት እዩ ክቡር አባ ወንበር እዚ ሜላታት ብጎቦ እንድሕር ተሰሪሕሉ ፍረ ክህብ እዩ ንዓይ ዝሰክፈን ነገር ግን ኣለዎ ንሕና ካብ ኤርትራ ክንወፅእ ከለና ኩሉ ሓላፍነት ነቶም ኣብ ኤርትራ ዘለዉ ሰባት ኢና ክንገድፈሎም ኣብዚኦም ብኸመይ ክንተኣማመን ንኽእል እቲ ዝትከል ስርዓት ብህዝቢ ልዑል ተቐባልነት እንተደኣ ረኺቡ ህዝቢ በዓል እንተደኣ ተቆፃፂርዎን መንቅስቃሳቶም ንተግባራት መስርሕ ባቢሎም ተተርእሶሞ እንተደቀሱ ኸ እንታይ ውሕስነት ኣለና ኣብዚ ብቐዳምነት ክንርድኦ ዘለና እቲ ካብ ኤርትራ ክንወፅእ ከለና ነቲ ሓላፍነት ዝስከምዎ ሰባት ምንም እንኳ ብስሞም ኤርትራውያን እንተኾኑ ብመንፈሶምን ብዕላምኦም ኢትዮጵያውያን እዮም ኣብ ናይ ሰሜን ታሪክ ልዕልቶም ኢትዮጵያውያን እና ዝብሉ ንኢትዮጵያና ዝሰርሑላ ከም ዝነበሩን ከም ዘለውን ረሲዕና ያዲና ግን ብኣተሓዛና ይኹን በቲ ኣብ ልዕሊኦም ዝፈፀምናዮ ጉድለት ብዙሓት ካብኣቶም ኣብ ጎድኒ ወንበዴታት ተሰሊፎም እዮም ይኹን ዳ እምበር ምስ ዝኹሉ ፀገማቶም ኢትዮጵያ ምስ በሉ ዘይምለሱ ብዙሓት እዮም ከምዚ ዓይነት ደም ዘለዎም ሰባት ኢና ንምልምል ዘለና ከምዚ ዓይነት ደም ፈፂምና እኮ ኣይክንባተኸን ኢና ኢትዮጵያዊ ኮንካ ናብ ኤርትራ ኤርትራዊ ኮንካ ናብ ኢትዮጵያ ምእታው ኖርማል ክኸውን እዩ በዚ ብዙሕ ንስከፍ ኣይመስለንን مستر تشيرمان سند مسرح بابيلون እቲ መደብ ብሰለስተ ደረጃታት ክኸይድ ኣለዎ እዩ ዝብል ሳይምልቴኒስሊ ኣብ ሓደ እዋን ድዩ ክካየድ እታ ብቐዳምነት ተታሒዛ ነዊሕ እውን ሰጊማ ዘላ መደብ ናይ ምምልማል መደብ እያ እቲ ምስራፅ ወይ ከዓ ምንቃሕ በቶም ዝምልምሉ ጉጅለታት ክካየድ እዚ እንተደኣ ብግቡእ ተሰላሲሉ ተሓፂር ግዜ ተሪፋ ዘላ ስልጣን ናይ መሓዝ መደብ እዩ እቲ ናይ ዕልዋ ምፍፃም ሰለስቲኡ ብሰለስቲኡ መድረኻት ክኸይድ ፋይናንሻዊ ድማ ካብ ሕጂ ገንዘብ ናይ ምሁላል ስራሕ ተጀሚሩ ገንዘብ ኣውዓቕ ምና እንተዳ ዓብዩ ብላዕ ክንሕብ ሰላማዊ ሰልፍታት ክንውድብ ናይ ምጭዋይ ተግባራት ክንፈፅም ከምኡ ድማ ናይ ደገ ማዕከናት ዜና ክንሕዝ ይሕግዝ እቲ ኩላና ንፈልጦ ግና ኣብዚ እዋን እዚ ምእንቲ ድሕነት ሃገር ካብ ካሳ መንግስቲ ዝውሰድ ገንዘብ ሓደ ካልኣይ ድማ ካብተን ደገፍቲ መደብና ዝኾነ ሃገራት ዝርከብ ደገፍ ከሉ እዩ ካብዚ ጉዳይ ከይውፃእና ስርዓት ደርጊ ዝተኸተሉ ናይ ወፃኢ ጉዳይ መርግስታት ኢትዮጵያ ካብ ምዕራብ ብሓፈሻ ካብ ኣሜሪካ ብፍላይ ተነፂና ናፀኒሕና ነዚ ጉዳይ